كما يمسيهم ذي خبركم خطاتلتين لومي ربع 29 جنبات ساعة 9 مشاس تدالوه هاجراون هاجراون زيناتات حيزنا لكم قريبنا لنا كتكاتاتولنا بخبر زعدم بيترس منجز هرس زينا مرحتي كينيا سريلانكا بورتغالن ايرلاندن بمخنيات سنبلنا تبنتنا يوحانا مرقت سريدوم أبي دوب سودان ليبيا أوهايون أتلانتان زنوبر إيرتراويان سنبلنا تبنت بلعل واني أبعيلوم أبي زوا ماكل نوزوا سرجاغان 210 شمونتن زيغاتات مريت إيسات عدلون بيناوي قراتات بأمريكا زفتسام زولو زخافة قهسة سبعو مسالات كم زخانة تعبيرون كنات يوكرين نابق التاو وتادراو رتمي روسيان عبالات النيتون كي عرق زولو سقات كم زايدة تقليتو أوروبا وحبرتها بنيجر تصنحو وتادراو تلقوا عبد ورح سنة كم زبك عفريتون مرحتي كينيا سريلانكا بورتغالن ايرلاندن بمخنيات صنبل مبل 33 عامت ناتنتنا بحزبن منغستن ايرترا يوحانا ملخت سريدوم بريزيدنت ويليام روتو ناي كينيا بريزيدنت رانيل ويكريمسينغ ناي ريبابليك سريلانكا بريزيدنت مارسيلو ريبيلو دي سوسا ناي بورتغالن بريزيدنت مايكل هيغنس ناي ايرلاندن باسم حزبتاتهم منغستاتهم كومون باسمهم ما بسددو ملختي نبريزيدنت إسياس أفوركي تعنا ناسالتو سراحن نيرتران هزبان دما سلابن عبيتن تمنيم بريزيدنت كينيا بتوساقي هزبن منغستن إيرترا عب زحالفة ناينات نتعامتات عب هاجرا وحادنت مسرح هنسات هاجرن محبرة كتبا ومعبالن نزمزقبو قسقاس هاجرو بأدناقوت كم تموتو قليتون بريزيدنت ويليام عب موداتا إيرتران كينيان نسلام رقاتن معبالن زوبانان أحقورنان زكايدو حبراو تعري عب مصايب زبلصه كم زقصل كلتاو زمدنان متحغازن دما كم زعزز صنع امنتو قليصو عب ريبابليك دوب سودان ليبيا كومون اوهايون اتلانتان حورات منكسات امريكا زنوبرو ايرتراوين وحسنا السلام بمخاته بزبل تيما زخري مبل 33 عامت ناصنت ايرترا بالعلو النبعيلوم ككابوتو زبطحانا تحسب بملكع صبطاب توهايدلو دانايت قبري هوت كتقربيا ب26 جنبوت أبجوبا أبزت خايدة سبب سلطان منغست دوب السودان أبتهاجر زمدبرهم دبلوماسيات عدمز تجبر لهم أجايشن بأشحة زوجارو إيرتراويان أبزت ساتفوا وعوة سنبل أمباسادر يوهانس تخلميكالا أبزت معقل نات النتن لولاونتن إيرترا رزين واقع ولودوتا تخفيل وز ترجعت أمخانو تغيسو أبز زلنايو حدش مدرخ أبز كايد وفرهن هاجر كل زيجا أجامك عزز تسويعوم أبومبرو أوهاد شماغل بعلاتن هاجراو شماغلن أتو ماريكوس مرهاتين بقدو كم هزبي نخل بدوتات بعوت سجيرنا بلعوله مورالن هاجراو كرعاتن تنبلنا تنتنا كنبع المبقعنا مرأي ستمتنا حدنتنا كم زخونة كاليسوم كم أكل نايت تنبل بعسران سلستن جنبوت ببانديرا إيرترا زتشلما مكاين أبك عند قودناتات كتما جوبا سلف كجبران كلوا كم عصرت حد جنبوت ككاد زقني بهلاون سبورتاون نتفتات دما بوقع تزازيموم أتتصنبل أبدو السودان زقمتون كاب إيرترا بزخدون دمت أويانن موزيكانياتاتن بزقربوا بهلاو صوتات دميون يروم إذا كم زيلون كله إمباسي إيرترا أب ليبيا أب كتما تريبولي أب زودبو أب ليبيا زمدبرم دبلوماسيات وكلت متخخاب سهل سهران بركز بالو زيغاتاتن زتساتفوت صنبلنات النت فتسام قدات إمباسي إيرترا أتو آدم محمد علي حزب إيرترا نناتنوت بزعبا زكايدو قالسن زخفلو مسواتن زرد كمون نتفتات محبركم إيرتراين أب ليبيا زقلت ملختيبوم أب حبرات منغستات أمريكا دما أب كولومبوس أوهايو زنوبرو إيرتراين بإسران شدشن قنبوت انبلنات النت بخبز بلد مكت أب علوم أب تبلو علتا ساتا في النزيقاتات بحفشة نايمن إسياد دما بفلاي زنبورو تصنبل
ንኽፍለ ሃገር ኦሃዮ ብምውካል ኣባል ባይቶ ወከልቲ ህዝቢ ዝኾነ በዓል ስልጣን ብኣካል ተረኺቡ ደገፉ ንህዝቢ ኤርትራ ከም ዝገለጸ ካብቲ ቦታ ዝበፅሐን ሓበሬታ ኣፍሊጡ ኣብ መወዳእታ ቃል ኤምባሲ ኤርትራ ብኣጋጣሚ በዓል ናጽነት ንህዝቢ ተነቢቡ ኣብ ኣትላንታን ከባቢኣን ድማ ዝኽሪ መበል 33 ዓመት ናጽነት ኤርትራ ብ25 ግንቦት ኣብ ኣዳራሽ ማሕበረኮም ብዓቢ ክብርን ድምቀትን ተባዒሉ ኣብዚ ኣብ ዝተፈላለየ ክሊ ዕድመ ዝርከቡ ዜጋታትን ዕዱማትን ዝተረኽብሉ ጽምብል ሃገራዊ ደርፍታት ከምኡውን ብመንእስያት ሕድሪ ዝተዳለወ ትርኢት ብሄራት ነቐሪቦም ኣብቲ ኣጋጣሚ ናይ ካልኣይ ደረጃ ትምህርቶም ንዝወድኡ ተምሃሮ ናይ ምስጋና ወረቐት ተዓዲሉ ጨንፈር ሚኒስትሪ መሬት ማይን ኣካባቢን ዞባ ማእከል ሎሚ 29 ግንቦት ኣብ ዓደን ጎዳኑ ዞባ ሰረጃqa መሬት ጤሳ ዓዲሉ ኣብቲ ኣጋጣሚ ዘድሊ ቅጥዕታት ዘማሉ 21 ደቂ ኣንስትዮ ዝርከቦም 118 ተወለድቲ መሬት ከም ተዓደሉ ወኪል ኤሪና ሓቢራ ኣብ ዞባ ማእከል ሓላፊ ጨንፈር መሬት ኣቶ መኮንን ማኢላ ብዝሃቦ መግለጺ መሬት ጤሳ ካብ ዝሓተቱ 218 እቶም 148 ጽፉፍ ሰነዳት ከም ዘቕረቡ እንተኾነ እቲ ዝተዳለወ ቃጽዕታት 118 ጥራይ ብምንባሩ ነቶም ኣብዚ ዕደላ ዘይወሰዱ 30 ሰባት ኣብ ቀረባ እዋን ቃጽዕታት ተዳልዩ ከም ዝወሃቦም ገሊጹ ኣማሕዳር ዞባ ሰረጃqa ኣቶ ክፍለ ማርያም ገብረ መስቀል ብግድዩ ኩሎም ተወለድቲ ነቲ ተዋሂቦም ዘሎ ዕድል ብግቡእ ክጥቀምሉን ኣብ ግቡእ መዓላ ከውዕልዎን ተላብዩ ኣማሕዳሪ ዓዲ ሻኻን ዓደን ጎዳን ኣቶ ሰዓሪ ሓደራዝግ ድማ ነቲ መደብ ክውን ንምግባር ንዝነጠፉ ብምስጋን ሕቶለን ዝብል መሬት ጤሳ ዝወሰደን ኣብ መስርሕ ዘሎን ሰነዳቱ ኣጻፊፉ ክሓትት ከም ዝኽእል ኣድድዩ ኣብ ዞባ ሰረጃqa ትርከብ ዓደን ጎዳ ካብ ኣስመራ 24 ኪሎ ሜትር ርሒቓ ትርከብ ኣብ ዞባ ዓዲ ቀይሕ ኣብ ደቂ ኣንስትዮን ቆልዑን ጥዕናውን ስነ ኣእምራውን ሳዕቢናት ዘለዎም መርዓትሕቲ ዕድመ ክሽቦ ደቂ ኣንስትዮን ካልኦት ጎዳእቲ ልምድታትን ኣብ ምውጋድ ዘተኮረ ናይ ኣሰልጠንቲ ስልጠና ተዋሂቡ እቲ ስልጠና ንዳይሬክተራት 25 ኣብያተ ትምህርቲ መራሕቲ ሃይማኖትን ዓበይቲ ዓድን ተዋሂቡ ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ዞባ ወይዘሮ መድሃኒት ግርማይ እቲ ስልጠና መቐጸልታ ናይቲ ኣብ ህዝቢ ክግበር ዝጸንሐ ጎስጓስ ምዃኑ ብምጥቃስ ንቕሓት ተምሃሮ ንምብራኽ ኣፍልጦ መምህራን ከምንባል ኣገዳሲ ከም ዝኾነ ገንዚባ እዚ ከምዚ ኢሉ እንከሎ ተመሳሳሊ ስልጠና ንኣመሓደርቲ 21 ምምሕዳራት ከባቢ ዓበይቲ ዓዲ ከምኡውን ኣባላት ኮሚቴ ጎስጓስ ጎዳእቲ ልምድታት ተዋሂቡ ኣብቲ ኣጋጣሚ ዳኛ ኣብ ቤት ፍርዲ ዞባ ዓዲ ቀይሕ ኣቶ ዘርኣይ ደበሳይ ብዛዕባ መርዓትሕቲ ዕድመ መሰላት ቆልዑን ምኽንሻብ ደቂ ኣንስትዮን ኣብ ኣዋጃትን ሕግጋትን ኤርትራ ንዘሎ ዓንቀጻት ዝምልከት መብርሂ ሂቡ ኣማሕዳር ዞባ ዓዲ ቀይሕ ኣቶ ሃብታይ ተስፋ ዝጋብ ዝሃቦ ቃል ኣካል ዕለታዊ ህይወት ሕብረተሰብና ኮይኖም ዝኸዱ ዘለዉ ልምድታት ናይ ባህሪ ለውጢ ብምምጻእ ምውጋዶም ንኣካላት መንግስቲ ጥራይ ዝግደፍ ዕማም ስለ ዘይኮነ ተራ መራሕቲ ሃይማኖትን ዓበይቲ ዓድን እውን ወሳኒ ስለ ዝኾነ ሰልጠንቲ ኣብ ሕብረተሰብ ጽዑቕ ጎስጓስ ከካይዱ ተላብዩ ንመራሕቲ ጉጅለታት ኣማደ ኣብ ዝተወደበ ተመሳሳሊ ስልጠና ድማ ሓላፊ ኣሃዱ ማሕበራዊ ኣገልግሎት ምምሕዳር ዞባ ዓዲ ቀይሕ ኣቶ ኣሰፋው ቱርካይ ንዕላማን ኣገዳስነትን ናይቲ ስልጠና ብምጥቃስ እቲ ስልጠና ዕላምኡ ንኽወቅዕ ሰልጠንቲ ዕቱባት ክኾኑ ተላብዩ ኣብ ዞባ ናቕፋ ባህላዊ ትምህርታውን ስፖርታውን ቅነ ውዳቤታት ተምሃሮን መንእስያት ሰራሕተኛታትን ብውዑዕ መንፈስ ተኻይዱ እቲ ንሰለስተ መዓልታት ዝቐጸለ ውድድራት ሓፈሻዊ ፍልጠት መደረ ግጥሚ ባህላዊ ትልሂት ከምኡውን ስፖርታዊ ንጥፈታት ዘጠቓልል መደብ ኩሉ መድያዊ ዓቕሚ መንእስያት ኣብ ምፍታሽን ኣብ ምብራኽን ዓብዪ ኣስተዋፅኦ ከም ዝነበሮ ተፈሊጡ ሓላፊ ሃማመተይ ኣብቲ ዞባ መንእሰይ ኣሕመድ ኣሰናይ ዕላማት ቅነ ምሕያል ሃገራውነትን ሓድነትን ምልውዋጥ ተመክሮን ክእለትን ከምኡውን ምዕቃብን ምስግጋርን ክብርታት ሕብረተሰብ እውን ዝሓቁፍ ምንባሩ ብምሕባር ኣብ መጻኢ ብሰፍሐ ንኽካየድ ከም ዝስራሕ ገሊጹ ኣብ ጨንፈር ሃማመተይ ዞባ ሰሜናዊ ቀይሕ ባሕሪ ሓላፊ ፖለቲካን ውዳብን መንእሰይ ሱሌይማን ዮሱፍ ብወገኑ መንእሰያት ጎኒ ጎኒ ኣካዳሚያዊ ትምህርቶም ዓቕምታቶም ዝፍትሽሉን ክብርታት ሕብረተሰቦም ዝፈልጡሉን መደባት ምውዳብ ኣገዳስነቱ ልዑል ከም ዝኾነ ብምሕባር ኣብ መጻኢ ብሰፍሐ መልክዑ ዝቕጽለሉ ባይታ ከም ዝፍጠር ኣረድዩ ኣካይዲ ስራሕ ንዞባ ናቕፋ ኣቶ መሓመድ ዓሊ ሸልዕ ድማ እቲ መደብ ኣብ ኩሉ መድያዊ ምዕባለ መንእሰያት ኣገዳሲ ስለ ዝኾነ ብውህደት ክስራሓሉ ኣተሓሳሲቡ እዚ ከምዚ ኢሉ እንከሎ ሃማመት ዞባ ናቕፋ ብሞያታት ቀዳማይ ረድኤት ምዝርጋሕ መስመር ኤሌክትሪሲቲ ኤሌክትሮኒክስን ኢደ ጥበብን ዘሰልጠኖም 183 መንእሰያት ከምኡውን ስልጠና ማሕበራዊ ስነ ፍልጠት ዝቐሰሙ 209 መንእሰያት ተመሪቖም
ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት መንግስቲ ኣሜሪካ ዝውስኖ በይናዊ እገዳታት ጠንቂ ኣህጉራዊ ሰብኣዊ ማሕበራውን ቁጠባውን ቅልውላዋት ከም ዝኾነ ተሓቢሩ እዚ ዘይሕጋዊ ስጉምትታት ኣሜሪካ ዜጋታተን ግዳይ ዝኾነ ሃገራት መሰረታዊ ጠለባት ህይወት ከም ምግቢ መድሃኒትን ካልእን ከይረኽቡ ዝዕንቅፅ ብምዃኑ እቲ ዝኸፍዕ ዓይነት ግህሰት ኣህጉራዊ ሰብኣዊ መሰላት ከም ዝኾነ ኬላታት ተዓውዲ ኣፍሊጦም ብመሰረት ጸብጻባት 223 ቤት ጽሕፈት ሃገራዊ ግምጃ ኣሜሪካ ኣብ ልዕሊ 20 ሃገራት በይናዊ እገዳታት ወሲኑ በይናዊ እገዳታት ኣሜሪካ ካብ ዝተወሰነለን ሃገራት ኣብ ዝኾነት ሶርያ ልዕሊ 70 ሚእታዊት ካብ ህዝባ ብሕፅረት ምግቢ ይሳቀ ከም ዘሎ ጸብጻባት ሕቡራት ሃገራት የነጽር ብኻልእ ወገን ኢራን ኪባን ቬኔዙዌላን ዝርከበን ሃገራት እውን ንሓያሎ ዓመታት ብዝቐጸለ በይናዊ እገዳታት ኣሜሪካ ኣብ ቀረብ መድሃኒትን ናውቲ ጥዕናን ሕፅረት ኣጋጢሞን ከም ዘሎ እዩ ዝሕበር ካብ 1950ታት ንድሓር ኣሜሪካ ንበይናዊ እገዳታትን ንግዳውን ቁጠባውን ማሕንቆታትን ከም ቀንዲ መሳርሒ ንምርጋጽ ዕብለላኣ ክትግልገለሉ ከም ጸንሐት ጸብጻባት የነጽሩ ሩስያን ቻይናን ዝርከበን ነቲ እገዳታት ብትሪ ክቃወሞ ዝጸንሐ ሃገራት ኣብ ሕድሕደን ኣብ ዘካይዶ ንግዳዊ ልውውጥ ተጠቃምነት ባጤራ ዶላር ኣሜሪካ ከም ዝገደፍኦ ይፍለጥ 824 መዓልታት ኣቕፂሮ ዘሎ ኩናት ዩክሬን ናብ ቀጣዊ ወታደራዊ ረጽሚ ኣብ መንጎ ሩስያን ኣባል ሃገራት ኪዳን ሰሜን ኣትላንቲክ ኔቶን ከይዓርግ ዘሎ ስጋት ከም ዝዛየደ ተገሊጹ እዚ ዝተሓበረ ፕሬዚደንት ፈረንሳይ ኢማኑኤል ማክሮንን መራሒ ጀርመን ኦላቭ ሹልዝን ሰራዊት ዩክሬን ነቲ ሃገራት ምዕራብ ዝገብራሉ ደገፍ ሚሳይላት ተጠቂሙ ኣብ ውሽጢ ሩስያ ንዝርከብ ዕላማታት ክዕኑ ዝደፋፍ መግለጺታት ብ28 ግንቦት ድሕሪ መሃቦም እዩ ፕሬዚደንት ሩስያ ቭላድሚር ፑቲን ኣብ ኤውሮጳ ዝርከባ ኣባል ሃገራት ኔቶ ዩክሬን ኣብ መሬት ሩስያ መጥቃዕቲ ክትፍጽም ዝገብሮ ዘለዎ ድፊት ነቲ ግጭት ናብ ሓደገኛ ኣንፈት ዝመርሕ ከም ዝኾነ ብምግላጽ ሃገሩ መልሰ ግብሪ ከም ትህበሉ ምጥንቃቑ ዝዝከር እዩ ኣቐዲሙ ጸሓፊ ጉዳያት ወፃኢ ብሪጣንያ ዴቪድ ካሜሮን ድሕሪ ዝሃቦ ተመሳሳሊ መግለጺ ሩስያ ኣብ ዩክሬንን ኪኖን ንዝርከብ ዕላማታት ብሪጣንያ ከም ተዕንዎ ኣጠንቂቓ ሃገራት ምዕራብ ንዩክሬን ዝገብሮ ዘለዋ ግዙፍ ወታደራዊ ደገፍ ነቲ ኩናትን ሳዕቤናቱን ካብ ምብኣስ ሓሊፉ ዘምጽኦ ፋይዳ ከም ዘየለዩ ዝግለጽ ኤውሮጳ ሕብረት ኣብ ምዕራብ ኣፍሪቃዊት ሃገር ኒጀር ዝጸንሐ ወታደራዊ ተልእኾ ኣብ መወዳእታ ዝመጽእ ወርሒ ሰነ ከም ዘብቅዕ ብወግዕ ኣፍሊጡ እቲ ውሳነ 5 ኣዋርሕ ድሕሪ እቲ መንግስቲ ኒጀር ምስቲ ሕብረት ዝጸንሐ ወታደራውን ጸጥታውን ዝምድና ብምብታኹ እዩ ዝስዕብ ዘሎ ብመሰረት ውሳነ እቲ ሕብረት ክሳብ 30 ሰነ ኣብ ዘሎ ግዜ ኣብቲ ሃገር ዘሎ ሰራዊቱ ተቐሊሉ ከም ዝስሕቦ ተፈሊጡ ኣሎ ኒጀር ኣቐዲማ ምስ ፈረንሳን ኣሜሪካን ዝጸንሐ ወታደራውን ጸጥታውን ውዕል ብምስራዝ ክልቲአን ሃገራት ሰራዊተን ከውፃ ከም ዝወሰነት ይፍለጥ ኣብዚ ዞባ ምዕራብ ኣፍሪካ ብሓፈሻ ኣብ ኒጀር ማሊን ቡርኪና ፋሶን ድማ ብፍላይ ክካየድ ዝጸንሐ ግዳማዊ ወታደራዊ ወፍሪ ካብ ቀንዲ ጠንቂ ጸጥታዊ ቅልውላው ናይቲ ዞባ ምዃኑ ጸብጻባት የረድኡ ኣባል ሃገራት ኤውሮጳ ሕብረት ንዩክሬን ልዕሊ $7 ቢልዮን ተወሳኺ ወታደራዊ ደገፍ ንምግባር ኣብ ዝወፀ መደብ ክሰማምዓ ከም ዘይከኣላ ተገሊጹ እቲ መደብ ብፍላይ ካብ ሃንጋሪ ተሪ ተቃውሞ ከም ዝገጠሞ ጸሓፊ ፖሊሲ ጉዳያት ወፃኢ ሕብረት ጆሴፍ ቦሬል ሓቢሩ እቲ ደገፍ ኣብ ልዕሊ ኣባል ሃገራት ተወሳኺ ቁጠባዊ ጸቕጢ ዘስዕብን ንኩናት ዩክሬን መሊሱ ዘጋድድን ምዃኑ ብምግላጽያ ሃንጋሪ ተቃውሞ ትገልጽ ዘላ ሃገራት ምዕራብ ኣብ ኩናት ዩክሬን ክኽተሎ ዝጸንሐ ፖሊሲ ከም ዝፈሸለ ሃንጋሪ ኣቐዲማ ክትሕብር ጸኒሓ ንዩክሬን ብጠቕላላ ልዕሊ $35 ቢልዮን ወታደራዊ ደገፍ ዝገበረ ኤውሮጳዊ ሕብረት ኣብ ባንክታቱ ንዘሎ ገንዘብ ሩስያ ናብ ዩክሬን ከቕንዖ ከም ዝኽእል እዩ ዝእመት ዘሎ ነቲ ውጥን ዝምታ ክትብል ዝገለጸቶ ሩስያ ብወገና ተግባራዊ እንተኾይኑ ኣብ ልዕሊ እቲ ሕብረት ከቢድ ስምብራት ዝገድፍ መልሰ ግብሪ ከም ትወስድ ከተጠንቅቕ ጸኒሓላ ኤውሮጳዊ ሕብረት ብሳዕቤናት ናይቲ ሩስያ ብልዕሊኡ ዝወሰደቶ ናይ መልሰ ግብሪ እገዳታት ሕልፊ ካልኦት ወገናት ተሃሲ ከም ዘሎ ጸብጻባት የረዱ ታይላንድ ኣባል ቁጠባዊ ውድብ ብሪክስ ክትከውን ወጋዓዊ ሕቶ ከተቐርብ ምዃና ኣፍሊጣ ካቢኔታ ኤስያዊት ሃገር ብ28 ግንቦት ድሕሪ ዘካየዶ ዝርብ ሃገሩ ናብቲ ውድብ ክትጽምበር ከም ዝወሰነ እዩ ሓቢሩ ዘሎ
ታይላንድ ኣብቲ ቁልጥፍ ቁጠባውን ፖለቲካውን ጽልዋ ዝገብር ዘሎ ውድብ ክትጽንበር ዘለዋ ድሌት ልዑል ምዃኑ ካቢኔት ሃገር ኣፍሊጡ ንብራዚል፣ ሩስያ፣ ህንዲ፣ ህዝባዊት ሪፓብሊክ ቻይናን ደቡብ ኣፍሪካን ሒዙ ዝተበገሰ ውድብ ብሪክስ ኣብ ፈለማ 2024 ንግብፂ፣ ኢትዮጵያ፣ ኢራንን ሕቡራት ኢማራት ዓረብን ኣባልነት ከም ዝሃበ ይዝከር። ብዘይካዚ ሓያሎ ሃገራት ናብቲ ኣብ 2009 ዝተመስረተ ውድብ ንምጽንባር ወጋዑ ሕቶ ኣቕሪበን ምህላወን ይፍለጥ። ኣስታት 3.5 ቢልዮን ካብ ህዝቢ ዓለም ዝሓቁፍ ቁጠባዊ ውድብ ብሪክስ 30 ሚእታዊት ካብ ቁጠባ ዓለምን 40 ሚእታዊት ዓለማዊ ፍርያት ነዳድን ይሽፍን። ኣብ ህንዲ ኣብ ሰሙን እዚ ብዘጋጠመ ብርቱዕ ሙቐት ዝዓብለሎ ኩነታት ኣየር ከምኡውን ረማል ዝብል ስያመ ዝተዋህቦ ህበብላዊ ማዕበል ብዘሰዓቦ ዕለቕለቕ ሰብኣዊ ንዋታውን ኣከባብያውን ዕንወት ከም ዝወረደ ተሓቢሩ። ኣብ ዝሓለፈ መዓልታት ኣብ ሰሜናውን ማእከላይን ክፋልቲ ሃገር ተኸስቱ ዘሎ ብርቱዕ ሙቐት ንገና ይቐጽል ከም ዘሎ ዝጠቐሱ ጸብጻባት ብሰንኩ ሓያሎ ሰባት ከም ዝሞቱን ዓሰርተታት ኣብ ትካላት ጥዕና ከም ተዓቕቡን ገሊጾም። ብመሰረት ጸብጻባት ሜትሮሎጂ ህንዲ ኣብ ልዕሊ 37 ከተማታት ብውሕዱ 45 ዲግሪ ሴንቲግሬድ ሙቐት ከምዝገብ እንከሎ ኣብ ገለ ከባቢታት ልዕሊ 50 ዲግሪ በፂሑ። እዚ ከምዚ ኢሉ እንከሎ ብ26 ግንቦት ኣብ ባንግላዴሽ ዕንወት ብምውራድ ናብ ወሰናትን ምዕራብ ቤንጋል ናይ ህንዲ ዘምርሐ ህቡብላዊ ማዕበል ረማል ብዘሰዓቦ ሓደጋታት ዕለቕለቕ ብውሕዱ 32 ሰባት ከም ዝሞቱን ሓያሎ ካልኦት ከም ዝቆሰሉን ተሓቢሩ። ሓያሎ ዳሃዮም ዝጠፍእ ብምህላዎም ቁፅሪ ምዉታት ክዛይድ ከም ዝኽእል ዝኣመቱ ሰብ መዚ ህንዲ ኣብ ትሕቲ ቅርፂ ብሓፈሻ ኣብ ኣባይትን ጽርግያታትን ድማ ብፍላይ ዕንወት ከም ዝወረደ ገሊጾም። ኣብ ሰፊሕ ክፋል ላቲን ኣሜሪካን ካሪባንን ክሊማዊ ምምዝባል ብዝሰዕቦ ባህርያዊ ሓደጋታት ልዕሊ 41 ሚልዮን ሰባት ብኣሉታ ተጸሊዮም ምህላዎም ጸብጻባት ውድብ ሕቡራት ሃገራት ገሊጾም። ኣብቲ ዞባ ክሊማዊ ነውፅእ ዘኸተሎ ብርቱዕ ዝናብ ሓደጋታት ዕለቕለቕን ህበብላዊ ማዕበላትን ብተደጋጋሚ ክሰት ከም ዘሎ ዝሓበሩቶም ጸብጻባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረዱ። ኣብዚ ቅንያት እዚ ኣብ ሰፊሕ ክፋል ሕቡራት መንግስታት ኣሜሪካ ብዝተኸስተ ህበብላዊ ማዕበል ብውሕዱ 21 ሰባት ከም ዝሞቱ ዝዝከር እዩ። ብመሰረት ጸብጻባት ሕቡራት ሃገራት ምስ ክሊማዊ ምዝባል ብዝተኣሳሰር ሓደጋታት ብደረጃ ዓለም ዓመታዊ ኣስታት ፍርቂ ሚልዮን ሰባት ይሞቱ። ብዘይካዚ በቲ ትርኢታት ቢልዮናት ዶላር ዝግመት ቁጠባዊ ክሳራታት ከም ዝወርድ እቶም ጸብጻባት ብተወሳኺ የረዱ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ መራሕቲ ኬንያ፣ ስሪላንካ፣ ፖርቱጋልን ኣየርላንድን ብምኽንያት ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ደቡብ ሱዳን፣ ሊብያ፣ ኦሃዮን ኣትላንታን ዝነብሩ ኤርትራውያን ጽምብል ናጽነት ብልዑል ወኒ ኣብዒሎም። ኣብ ዞባ ማእከል ንዞባ ሰረጃቓ ን118 ዜጋታት መሬት ጤሳ ተዓዲሉ። በይናዊ እገዳታት ብኣሜሪካ ዝፍጸም ዘሎ ዝኸፍአስ ግህሰት ሰብኣዊ መሰላት ከም ዝኾነ ተሓቢሩ። ኩናት ዩክሬን ናብ ቀጥታዊ ወተሃደራዊ ረጽሚ ሩስያን ኣባላት ኔቶን ከይዓርግ ዘሎ ስጋት ከም ዝያየደ ተገሊጹ። ኤውሮፓዊ ሕብረት ኣብ ኒጀር ዝጸንሑ ወተሃደራዊ ተልእኾ ኣብ ወርሒ ሰነ ከም ዘብቅዕ ኣፍሊጡ። ዝኸበርኩም ተኸታተልቲ ንሎሚ ረቡዕ 29 ግንቦት ሰዓት 9 ምሸት ዝተዳለወ ዜናዊ መሰናድኦ ተዛዚሙ ምስ ተረፉ መደባትና ሰላም።